39,000 ተምሃሮ እቶም 80 ሚእታዊት ናብ ዝቕጽል ደረጃ ከም ዝሓለፉ ጨንፈር ሚኒስትሪ ትምህርቲ ናይቲ ዞባ ብ26ን 27ን ሓምለ ኣብ ከተማ መንደፈራ ኣብ ዘካየዶ ኣኼባ ገሊጹ። ኣብቲ መምህራን፣ ሓለፍቲ ኣካላት መንግስትን ኣመሓደርትን ዝተሳተፉሉ ኣኼባ፣ ኣብቲ ዓመት ዝተራእየ ሓያልን ድኹምን ጎንታት፣ ከምኡውን ትግባረ ብቕዓት ትምህርቲ ንምምሕያሽ ዝተወጠኑ መደባት ብዝርዝር ቀሪቦም። ሓላፊ እቲ ጨንፈር መምህር ህብትዝጊ ኪዳነ ኣብ ዘቕረቦ ጸብጻብ፣ ብዞባ ደረጃ መጠን ምሕላፍ ኣብ መባእታ 85 ሚእታዊት፣ ኣብ ማእከላይ ደረጃ 76 ሚእታዊት፣ ኣብ ካልኣይ ደረጃ ድማ 66 ሚእታዊት ከም ዝነበረ ብምጥቃስ፣ ንዝበለጸ ውጽኢት ውህደት ኩሎም ኣካላት ክሕይል ኣዘኻኺሩ። ብዘይካዚ፣ ብመሰረት ካብ ቤት ትምህርቲ ዋርሳይ ይከኣሎ ዝተዋህበ ሓበሬታ፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ካብ ዝተሳተፉ ካብ ኣብያተ ትምህርቲ ናይቲ ዞባ ዝወረዱ ኣባላት መበል 30 ዙርያ 39 ሚእታዊት መሕለፊ ነጥቢ ከም ዘምጽኡ፣ እዚ ውጽኢት እዚ ምስ ናይ ዝሓለፉ ዓመታት ክነጻጸር እንከሎ ድማ ዝሓሸ ምንባሩ ኣብሪሆም። ንመደባት ትምህርቲ ንዓበይቲ ብዝምልከት ድማ መምህር ህብትዝጊ ኣብቲ ዞባ ኣብ ዝርከባ 179 ነቑጣታት ካብ ዝተሳተፉ እቶም 75 ሚእታዊት ትምህርቶም ብግቡእ ከም ዝተኸታተሉ ብምሕባር፣ እቲ መደብ ከምቲ ዝድለ ሸቶኡ ንኽወቅዕ ኣመሓደርቲ ከባቢ ግቡእ ተረኦም ክጻወቱ ጸዊዑ። ተሳተፍቲ ኣብቲ ብደረጃ ንኡስ ዞባታትን ዞባን ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ዘይተማልአ ትሕቲ ቅርጺ ኣብያተ ትምህርትን ሕጽረታት ሰደቓታትን ፍታሕ ክናደየሉ፣ ኣብ መሰረታውያን ደረጃታት ትምህርቲ ዝግበር ወፍሪ ክድፍኣሉ፣ ከምኡ እውን ኣብ ኣብያተ ትምህርቲ ንኡስ ዞባ ድባርዋ ክተኣታቶ ጀሚሩ ዘሎ ዲጂታል ላይብረሪ ኣብ ካልኦት ኣብያተ ትምህርቲ ክስርሓሉ ዝብሉ ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ኣብ ዘስምዖ መዛዘሚ ቃል፣ ኣብ መስርሕ ምምሃርን ምስትምሃርን ዝኽሰቱ ብድሆታት ብውህደት ኮምን ምምሕዳራትን ዝፍትሑ እኳ እንተኾኑ፣ ብቕዓት ተምሃሮ ንምሕያል ግን ልዑል ተወፋይነትን ድርኺትን መምሃራን ወሳኒ ከም ዝኾነ ጸቒጡ ተዛሪቡ። ኣብ ዞባ ደቡብ 131 ናይ ቅድመ ትምህርቲ፣ 254 ናይ መባእታ፣ 91 ናይ ማእከላይ፣ 29 ናይ ካልኣይ ደረጃ ትካላት ትምህርቲ፣ ከምኡ እውን ክልተ ኮሌጃት ኣለዋ። ኣብ ንኡስ ዞባ መንሱራ ምምሕዳራት ከባቢ ድሉክ፣ ዓድ ኮኮይ፣ መንታይ፣ መጋውዳሕ፣ ሕርኮክ፣ ኮሬት፣ መንሱራን ገርገርን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዶም። ነበርቲ ሕጹያት ብምርቋሕ ድሕሪ ዘካየድዎ ምርጫ፣ ኣብ ኩሉ መዳያት ብንጥፈትን ቅንዕናን ንዝመረጾም ህዝቢ ዘዕግብ ስራሕ ክሰርሑ ተላብዮሞም። እቶም ዝተመርጹ ኣመሓደርቲ ብወገኖም ንህዝቢ ብተኣማንነትን ብዘይተጎላባነትን ከገልግሉ ምዃኖም ብምርግጋጽ፣ ኣብ ዕማማቶም ምትሕብባር ህዝቢ ከይፍለዮም ተማሕጺኖም። ኣብ መወዳእታ፣ ኣመሓዳርቲ ንኡስ ዞባ ኣቶ ሸኽ ሸርዲን ሳልሕ ኣብ ዝሃቦ ሓበሬታ፣ ዝተመርጹ ሓደስቲ ኣመሓደርቲ ህዝቢ ዘንበረሎም እምነት ብቕንዕና ክትግብሩ ብምልባው፣ ኣብተን ተሪፈን ዘለዋ ምምሕዳራት ከባቢ ትንሻኣይን ጉላን ኣብ ቀረባ ግዜ ክካየድ ምዃኑ ገሊጹ። ብባህላዊ ጉዳያት ህግደፍ ዝተወደበ ኣብ ምፍራይ ፊልም ዘተኮረ ናይ ሓደ ወርሒ ስልጠና ን84 ስነ ጥበበኛታት ተዋሂቦም። እቲ ስልጠና ብኣብ ዩኒቨርሲቲ ሃዋርድ ሕቡራት መንግስታት ኣሜሪካ መምህርን ኣፍራይ ፊልምን ተሓጋጋዚ ፕሮፌሰር ኣምባሳጀር በርሄ፣ ኣብ ዩኒቨርሲቲ ስታንፎርድ ሓላፊ ክፍሊ ፊልም ኣቶ ኤልያስ ተስፋማርያም፣ ከምኡውን ብምርቕቲ ምህንድስና ድምፅን ናይ ፊልም ዳይሬክተርን ካብ ለንደን ወይዘሮ ማህሌት ሃብተን እዩ ተዋሂቦም። ብ28 ሓምለ ኣብ ሲኔማ ኣስመራ ኣብ ዝተኻየደ መዛዘሚ ስነ ስርዓት፣ እቲ ብመልክዕ ዓውደ ዘተን ሓባራዊ ሜላን ኣመሃህራን ዝተዋህበ ስልጠና፣ ኣብ ምዕባለ ዓውዲ ፊልም ሃገርና ዓቢ ኣስተዋጽኦ ከም ዘለዎ ተገሊጹ። ወኪል ተመረቕቲ ስነ ጥበበኛ ሳሙኤል ገብረ ኣዶናይ ኣብ ዘስምዖ ቃል፣ ኣብቲ ሞያ ዝጸንሖም ፍልጠትን ጥበብን ከም መበገሲ ዝነዓቕ እኳ እንተዘይኮነ፣ ኣብ ቀንዲ ኣሰራርሓን ስነ ፍልጠትን ናይቲ ዓውዲ ግን ድኻማት ከም ዝነበረ ብምጥቃስ፣ ብዝቐሰምዎ ትምህርቲ ንሃገር ዘስሚ ዓቢ ዕዮ ክሰርሑ ከም ዝጽዕሩ ሓቢሮም። እዚ ንኻልኣይ ግዜኡ ዝተዋህበ ስልጠና መጀመሪ ምዃኑ ዝጠቐሰ ካብ ኣሰልጠንቲ ተሓጋጋዚ ፕሮፌሰር ኣምባሳጀር በርሀ ድማ፣ ኣብ ዝመጽእ ዓመታት ቁጽሪ መምህራን ብምውሳኽ ዝለዓለ ስልጠናታት ንምውዳብ መደብ ከም ዘሎ ገሊጹ። ኣብ መወዳእታ ሰልጠንቲ ካብ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ወረቐት ምስክር ምስ ተቐበሉ፣ ብሰልጠንቲ ዝተዳለወ ፊልም ንተዓዘብቲ ቀሪቡ። ክራማት መጸ ኣብ መላእ ሃገር ዝሰላሰል መደብ ክረምታዊ ልምዓት ተምሃሮ፣ ኪንዮቲ ኣብ ልምዓታዊ መደባት ዝህልዎ ተራ፣ ኣብቲ ወፍሪ ንዝሳተፉ ተምሃሮ እውን ዓቢ ረብሓ እዩ ዘለዎ። ኣብ ንኡስ ዞባታት ናቕፋን ዓዲ ቀይሕን ንዝተዓመ ስራሕ ብዝምልከት፣ ወከልቲ ኤሪና ንዝለኣኽዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ናቕፋ ተምሃሮ ኣብያተ ትምህርቲ ካልኣይ ደረጃ ብመደብ ክረምታዊ ልምዓት ኣድማዒ ስራሕ ይዓሙ ከም ዘለዉ ሓላፊ ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር መሓመድ ዓሊ፣ እቶም ተምሃሮ ምግራብ፣ ምስራሕን ምጽጋን ዛላታትን ምጽጋን ጽርግያታትን ዘጠቓልል ንጥፈታት የሰላስሉ ከም ዘለዉ ብምጥቃስ፣ ዛጊት ኣስታት 5 ኪሎ ሜትር ዛላታትን ከትርታትን ከምኡውን 1.3 ኪሎ ሜትር ጽርግያን ከም ተዓመ ገሊጹ። ካብ ቤት ጽሕፈት ሕርሻ ንኡስ ዞባ ናቕፋ መንእሰይ ተስፋኣለም ዘውደ ብግዲኡ፣ መደብ ክረምታዊ ልምዓት ተምሃሮ ባህሊ ስራሕ ከጥርዩ፣ ኣፍረይቲ ክኾኑ፣ ምስ ከባቢኦም ክላለዩን ተመክሮ ክለዋወጡን ሓጋዚ ምዃኑ ብምብራህ፣ ልምዓታዊ መደባት ኣብ ምዕዋት እውን ልዑል ኣበርክቶ ከም ዘለዎ ኣረዲኡ። ተምሃሮ ኣብ ዝሃብዎ ርእይቶ፣ ዝተዋህቦም መደብ ንምፍጻም ብተወፋይነት ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ልዕሊ 500 ተምሃሮ ካልኣይ ደረጃ ዓዲ ቀይሕ ኣብ ሽዱሽተ ነቑጣታት ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ከም ዘለዉ ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ዑመረዲን ማሕሙድ ሓቢሩ። ኣብዚ ሽዱሽተ ቦታታት ዝሰርሕዎ ስራሕ ከትሪ ምስራሕ ኣሎ፣ ጎዳጉዲ ምፍሓር ኣሎ፣ ዛላታት ምዝላይ ኣሎ፣ ቅናታዊ ዛላ ይኹን ካልእ ዓይነት ዛላታት ዘጠቓለለ፣ ፈልሲ ከኣ ዝተፈላለዩ ዓይነት ፈልስታት ምትካል፣ ካብ ቀላሚጦስ ጀሚርካ ካብ ቀጽሪ ወጻኢ ዝትከሉ ዝተፈላለዩ ዓይነት ኣግራብ ኣለዉ ማለት እዩ። ስለዚ ነዚኦም ከኣ ይተኽሉ ማለት እዩ። ዛጊት ብዝተኻየደ ብክኢላታት ሕርሻ ዝተኣልየ ስራሕ፣ ኣብ ተኾንዳዕ ከባቢ ዲጋ ማእለውያ፣ መንደፈራ፣ ዓዲ ወገራን ከተማ ዓዲ ቀይሕን ልዕሊ 32,000 ሜትሮ ቅናታዊ ዛላ ከም ተሰርሐን ልዕሊ 4,000 ጎዳጉዲ ከም ተዃዕተን ዝሓበረ መምህር ዑመረዲን፣ ናይ ሓለዋ ውሕስነት ክግበረሉ ኣዘኻኺሩ። ኩሉ ግዜ ግን ኣብ ንሰርሓሉ እዋን ኣብቲ መወዳእታ እቲ ቀንዲ ዘድልዮ ሓለዋ እዩ ማለት እዩ። ስለዚ ብምምሕዳር ከባቢ ዝምልከተን ምምሕዳር ከባብን ምምሕዳር ንኡስ ዞባን ኩሉ ግዜ ሓለዋ ክገብረሉ ከም ዘለዎ ንቕድመና ንላቦ ማለት እዩ። እቲ ስራሕ ኩሉ ግዜ ብኸምኡ ተሰሪሑ እንድሕር ተወዲኡ፣ ኣብ መጨረሻ እቲ ልምዓት ኣጸቢቑ ክረኣይ ስለ ዝኽእል፣ እቲ ሓለዋ ኣገዳስነት ከም ዘለዎ ነዘኻኽር። ኣብ ኣፍዓበት ብቕዓት ተምሃሮ ንምሕያል ንተምሃሮ መባእታን ማእከላይን ደረጃታት ተወሳኺ ክረምታዊ ትምህርቲ ይወሃብ ኣሎ። እዚ 257 ደቂ ኣንስትዮ ንዝርከብኦም ኣስታት 550 ተምሃሮ ዝወሃብ ዘሎ ትምህርቲ ኣብ ቋንቋ እንግሊዝን ቁጽርን ዘተኮረ ኮይኑ፣ ኣብ ትካላት ትምህርቲ፣ ጥዕና፣ ፍትሕን ሕርሻን ብዝነጥፉን ብተምሃሮ ኮሌጃትን ዝካየድ ዘሎ መደብ ምዃኑ ሓላፊ ኣብያተ ትምህርቲ ኣብ ንኡስ ዞባ ኣፍዓበት መምህር ዓብዱላህ ሳልሕ ሓቢሮም። እዚ ኣብ ዝሓለፈ ዓመት ዝጀመረ መደብ ውጽኢቱ ዘተባብዕ ኮይኑ ከም እተረኽበ ዝጠቐሰ መምህር ዓብዱላሂ፣ ኣብ መጻኢ ብግቡእ ተገምጊሙ ንተምሃሮ ካልኣይ ደረጃ እውን ከም ዘጠቓልል ክግበር ምዃኑ ብምሕባር፣ ኣብቲ ዕማም ተዋፊሮም ንዘለዉ ሞጒሱ። ተምሃሮ ኣብ ዝሃብዎ ርእይቶ፣ ዝቐስምዎ ዘለዉ ትምህርቲ ኣዝዩ ሓጋዚ ምዃኑ ብምጥቃስ፣ ነቶም ናይ ዕረፍቲ ግዜኦም ኣብ ረብሕኦም ዘውዕልዎ ዘለዉ ሰራሕተኛታት መንግስትን ተምሃሮ ኮሌጃትን ንስለቲ ኣብነታዊ ኣበርክቶኦም ኣመስጊኖም። ዝኸበርኩም ተዓዘብትና፣ ዝቕጽል ኣህጉራዊ ዜና እዩ። ብ28 ሓምለ ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ዝርከብ ቤት ማእሰርቲ ድሕሪ ዝተኻየደ መጥቃዕቲ ዓሰርተታት እሱራት ሃዲሞም። ብዘይካዚ በቲ ኣብ ዞባ ቡካቩ ዝተኻየደ መጥቃዕቲ ዓሰርተታት ከም ዝቖሰሉን ጸጥታዊ ዘይምርግጋእ እቲ ከባቢ ከም ዝገደደን ናይ ቀረባ ተዓዘብቲ ሓቢሮም። ኣብቲ ቤት ማእሰርቲ ካብ ዝሓለፈ ወርሒ ጉንበት ንደሓር ጥራይ ሽዱሽተ መጥቃዕትታት ከም እተኻየደ፣ ብሰንኩ ድማ ብርክት ዝበሉ እሱራት ከም እተቐትሉን ከም ዝሃደሙን ጸብጻባት የረድኡ። ነቲ መጥቃዕቲ ዝኾነነ መንግስቲ እታ ሃገር ኣብቲ ከባቢ ተወሳኺ ሰራዊት ብምኽታት ጸጥታ ከሐይል ምዃኑ ኣፍሊጡ ኣሎ። ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብተደጋጋሚ ብዝካየድ መጥቃዕትታትን ግጭታትን ሰብኣውን ጸጥታውን ክሳራ ክወርድ ምጽንሑ ይሕበር። ብሪጣንያ ኣብ ባሕሪ ደቡባዊ ቻይና ዕግርግር ክትፈጥር ትህቅን ኣላ ክትብል ቻይና ከሲሳ። ቻይና ነዚ ክሲ እዚ ዘቕረበት ብሪጣንያ ኣብቲ ማያዊ ኣካል ዳህሳስ ንምክያድ መደብ ከም ዘለዋ ኣብዚ ሳልስቲ እዚ ድሕሪ ምሕባራ እዩ። ሚኒስትሪ ጉዳያት ወጻኢ ቻይና ብ29 ሓምለ ኣብ ዘውፅኦ መግለጺ እቲ ውጥን ነቲ ተፈጢሩ ዘሎ ኩነታት መሊሱ ዘጋድድ ምዃኑ ብምሕባር ብኣግኡ ክቋረጽ ጸዊዑ ኣሎ። እቲ መደብ መቐጸል ሰሜን ኮርያ ንዝኾነ ከባቢ ኣሜሪካ ክጥቅዕ ተኽእሎ ከም ዘለዎ ናይ ዝገለጸቶ ስግረ ኣህጉራዊ ባለስቲክ ሚሳይል ፈተነ ብ28 ሓምለ ከም ዘካየደት ማዕከናት ዜና ቃሊሐን። እቲ ምስ ጃፓን ኣብ ዘዳውብ ከባቢ ዝተፈተነ 3724 ኪሎ ሜተር ዝጓዓዝ ሚሳይል ኣብ ሓያሎ ከባቢታት ኣሜሪካ ብቐሊሉ ክበጽሕ ዝኽእል ብምዃኑ ንኣሜሪካን መሻርክታን ኣሻቒሉ ኣሎ። ኣሜሪካን ደቡብ ኮርያን ድሕሪ እቲ ፈተነ ቅጽበታዊ ሓባራዊ ልምምድ ከም ዘካየዳ ዘመልከቱ ጸብጻባት እቲ ስጉምቲ ኣብ ልዕሊ ሰሜን ኮርያ ጸቕጢ ንምፍጣር ምዃኑ የረድኡ። እዚ ከምዚ ኢሉ እንከሎ ፕረዚደንት ደቡብ ኮርያ ሙን ጃኢን ከምኡውን ቀዳማይ ሚኒስተር ጃፓን ሺንዞ ኣቤ በብወገኖም ህጹጽ ኣኼባ ሰብ መዚ ጸጥታ ክካየድ ኣዚዞም ኣለዉ። ነቲ ፈተነ ዝኾነነት ቻይና እቲ ኩነታት ብልዝብ ክፍታሕ ከም ዝግባእ ኣረዲኣ። መንግስቲ ስሪላንካ ቻይና ነቲ ኣብ ቀንዲ ማያዊ መስመር ኤስያን ኤውሮጳን ዝርከብ ወደብ ሃምባንቶታ ብመልክዕ ልቓሕ ክጥቀመሉ ተሰማሚዖም። ብመሰረት እዚ ብ29 ሓምለ ዝተበጽሐ ናይ 1.1 ቢልዮን ዶላር ስምምዕ ቻይና ነቲ ወደብ ንንግዳዊ ንጥፈታት ጥራይ ክትጥቀመሉ ምዃና ተፈሊጡ። እቲ ምስ ህንዳዊ ውቅያኖስ ኣብ ዘራኽብ መስመር ዘሎ ወደብ ቻይና ወጢናቶ ንዘላ ሓደ መገድን ሓደ ቅናትን ንዝብል ተበግሶ እወታዊ ድርኺት ዝፈጥር ምዃኑ እዩ ዝግለጽ። ብዘይካዚ እቲ ወደብ ቻይና ምስ ሃገራት ኤውሮጳ ኣብ እተካይዶ ንግዳዊ ንጥፈታት ሓጋዚ ምዃኑ ተፈሊጡ። ኣብ ምምዕባል ትሕተ ቅርጺ ስሪላንካ ክትሕግዝ ዝጸንሐት ቻይና ነቲ ወደብ ዘበናዊ መልክዕ ክተትሕዞ ምዃና ገሊጻ ኣላ። መንግስቲ ጃፓን ንመጠን ቀረጽ ናይቲ ካብ ኣሜሪካ ዘእትዎ ውፅኢት ስጋ ብፍርቂ ክውስኸሉ ምዃኑ ብ28 ሓምለ ኣፍሊጡ። እቲ ካብ ዝመጽእ ወርሒ ነሓሰ ተግባራዊ ዝኸውን ውጥን ክሳብ ወርሒ መጋቢት 2018 ክጸንሕ ምዃኑ ዝሓበረ ሚኒስትሪ ፋይናንስ ጃፓን ንንግዳዊ ሽርክነት ክልቲአን ሃገራት ብኣሉታ ከም ዘይጸሉ ረዲኦም። ይኹን እምበር ኣሜሪካ እቲ መደብ ንንግዳዊ ዝምድነአን ዝሃሲ ምዃኑ ብምጥቃስ ብቕጽበት ክቋረጽ ጸዊዓ ኣላ። እዚ ከምዚ ኢሉ እንከሎ መንግስቲ ጃፓን ኣብ ልዕሊ እትዋት ውፅኢት ስጋ ካናዳን ኒውዚላንድን እውን ተመሳሳሊ ወሰኽ ክገብር ምዃኑ ሓቢሩ ኣሎ። ኣብ ዒራቕን ሶርያን ብውሕዱ 19,000 ኣባላት ሽበራዊ ጉጅለ ዳዕሽን ተሓባበርቶምን ከም ዘለዉ ጸብጻባት ዞባ ማእከላይ ምብራቕ ኣመልኪቶም። ዳርጋ ፍርቂ ካብኣቶም ምስ ህዝቢ ተሓዊሶም ዝነብሩ ዕሱባት ብምዃኖም ክተለልዮም ኣጸጋሚ ምዃኑ፣ በዚ ድማ ግብረ ሽበራ ንምግታእ ገና ብድሆ ኮይኑ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይሕብሩ። ነቲ ተርእዮ ንምግታእ ምምዕባል ዘመናዊ ሓለዋ ጸጥታ ኣገዳሲ ምዃኑ እዮም ሰበስልጣን ሰብ መዚ ዒራቕን ሶርያን ዝገልጹ። በቲ ግብረ ሽበራዊ ጉጅለ ደሞዝ ዝኽፈሉ ብርክት ዝበሉ መንእሰያት ኤውሮጳ እውን ኣብ መሳርዖ ኣትዮም ከም ዘለዉ ይሕበር። ይኹን እምበር ቁጽሪ ኣባላት ዳዕሽ ኣብተን ሃገራት እናጎደለ ይመጽእ ከም ዘሎ እዩ ዝሕበር። ብመሰረት ጸብጻባት ኣብ 2014 ብጠቕላላ ልዕሊ 30,000 ኣባላት ዕጡቕ ጉጅለ ኣብ ዒራቕን ሶርያን ተዋፊሮም ምንባሮም፣ ኣብ ልዕሊኦም ብዝካየድ ዘሎ ቀጻሊ ወተሃደራዊ ስርሒት ግን እቲ ቁጽሪ እናንቆልቆለ ከም ዝመጸ ተፈሊጡ። እቲ ዕጡቕ ጉጅለ በዚ ኣብ ማእከላይ ምብራቕ ዘጋጥም ዘሎ ስዕረት ናብ ኤስያን ኤውሮጳን ይሰግር ከም ዘሎ ድማ ተዓዘብቲ ይገልጹ። ኢንዶኔዥያን ኣብቲ ዞባ ዝርከባ ሃገራትን ጸጥታ ከባቢአን ንምውሓስ ክትሓጋገዛ ተሰማሚዐን። እቲ ስምምዕ ሚኒስተራት ጸጥታ ናይተን ሃገራት ብ29 ሓምለ ኣብ ኢንዶኔዥያ ኣብ ዝተራኸቡሉ እዩ ተበጺሖም። እተን ሃገራት ጸጥታዊ ስግኣት ናይቲ ዞባ ይኸውን ንዘሎ ግብረ ሽበራ ንምግታእ ሓባራዊ ሓይሊ ከቆማ ምዃነን ኣሚተን ኣለዋ። ኢንዶኔዥያ፣ ማሌዥያ፣ ኒውዚላንድ፣ ፊሊፒንስ፣ ብሩነይን ኣውስትራልያን ነቲ ስምምዕ ዝኸተማ ሃገራት እየን። ንሳተን ብዛዕባ እቲ ስምምዕ ንምዝታይ ተወሳኺ ናይ ላዕለዎት ሰበስልጣን ርክብ ከካይዳ ምዃነን ገሊጸን ኣለዋ። ኣብ መወዳእታ ተወሳኺ ዜና። ክኢላታት ምስራሕ ሕብስቲ ሜክሲኮ ብንውሓቱ ኣብ ላቲን ኣሜሪካ ክብረ ወሰን ዝሰበረ እምቦቲቶ ሰሪሖም። ነቲ 67 ሜትሮ ቁመት ዘለዎ እምቦቲቶ ንምስራሕ 60 ጥረ ነገራት ከም ዝሃለኹ ተፈሊጦም። ነቲ እምበቲቶ ፍሉይ ዝገብሮ ነፍሲ ወከፍ ቁራጽ ዝተፈልየ መቐረት ምህላው ምዃኑ እቶም ክኢላታት ሓቢሮም። እቲ እምበቲቶ ኣብ ከተማ ሜክሲኮ ሲቲ ንምርኢት ቀሪቡ ኣሎ። ኣብ ሃገራት ላቲን ኣሜሪካ በብዓይነቱ ሕብስቲ ክስራሕ ልሙድ ምዃኑ ጸብጻባት የረድኦም። ዝኸበርኩም ተዓዘብትና፣ ዜና ኣብዚ ፈጺምና ኣሎና። ብሩኽ ምሸት።